ሰላም፣ ከመይ ጸኒሕኩም ክቡራት ተኸታተልቲ ሲነማ ሰመረ? ዓምዲ እንታይ ትመኽሩኒ? ብሳላ ቀጻሊ ትሰዱልና ዘለኹም ደብዳቤታት መመሊሳያ ትዕንብብ ዘላ እሞ፣ ንሕና ብወገንና ክትቅጽልዎ ኢና ንላቦ። ንሕጂ እምበኣር ኣብ ንኡስ መደብና እንታይ ትመኽሩኒ ክልተ ደብዳቤታት ኢና ክነእንግደኩም መጺና ዘለና። ከምቲ ወትሩ ተሳትፎኹም ዘይፍለየና፣ ክሳብ ፍጻመ ብኣኽብሮት ምሳና ጽንሑ። ሰናይ ምክትታል። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝመቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም እንዳ ሰመረ፣ ከመይ ኣለኹም? ሊድያ ይበሃል። ጓል 28 ዓመት እየ። ዝረኣኽዎን ባህ ዝብለንን ምግዛእ እዩ ስርሐይ። እቲ ናይ ምሕሻሽ ባህርያተይ ዝረኣዩ ብጥቓ ድኳናት ምሕላፍ ግደፍዮ ኢሎም እዮም ዝመኽሩኒ። እዚ ግን ብዙሕ ሓጋዚ ኮይኑ ኣይረኸብክዎን። ወለደይ ደሓን መነባብሮ ስለ ዘለዎም ዝደለኽዎ እዮም ዝቕርቡለይ ነይሮም። ሓሻሺ ባህረይ ስለ ዝፈልጡ ግን ኣብዚ እዋን እዚ ዓቢኺ ስለ ዝኾንኪ፣ ነብስኺ ተመሓድርሉ ስራሕ እውን ስለ ዘለኪ፣ ኣብቲ ዝጽግመኪ ጥራይ ኢና ንሕግዘኪ ኢሎምኒ። በዚ ባህሪ እዚ ህይወተይ ክመርሕ ከጸግመኒ እዩ እሞ በጃኹም ሓግዙኒ። ሰላም ሓፍትና ሊድያ፣ ሓቅኺ ኢኺ። ገንዘብ ምቑጣብ እንተዘይክኢልኪ ህይወት ምምራሕ ክኸብደኪ ይኽእል እዩ። ሓሻሽነት ምቑጣብን ከኣ ሓውን ሓሰርን እዮም። እቲ ጽቡቕ ነገር ሽግር ከም ዘለኪ ኣሚንኪ ምኽሪ ምሕታትኪ እዩ። እዚ ቀዳማይ ስጉምቲ ናብ ፍታሕ እዩ። ናይ ምሕሻሽ ባህግታትኪ መግትኢ ክትገብርሉ ዘኽእለኪ መሰረታዊ ነገር ውጥን ክህልወኪ እንከሎ እዩ። ግዜኺ፣ ጉልበትኪ፣ ገንዘብኪ፣ ኮታስ ዘለኪ ጸጋታት ኣብ ምንታይ ክተውዕልዮ ከም እትደልዪ ሃዲእኪ ብምሕሳብ ኣብ ሓደ ውሳነ ምብጻሕ የድልየኪ። ነዚ ውሳነ እዚ ንምትግባር ድማ ውጥን የድልየኪ። ገንዘብ ካብቶም ካልኦት ጸጋታት ዝፈልዮ ክትዕቅቦ ዝከኣል ምዃኑ እዩ። ግዜ፣ ጉልበት፣ ጥዕና ግን ኩሉ ሳዕ ኣብ ትሕቲ ቁጽጽርካ ኣይኮነን። ስለዚ መጀመርታ ነቲ ምዕቃቡ ዘየጸግም ገንዘብ ኣብ ምንታይ ክተውዕልዮ ትኽእሊ ኣብ ህዱእ ግዜ ሓሲብኪ ብምውሳን ውጥን ኣውጽኢ። ኣብ ምንታይ መዓላ ክንብል ከለና ንዓኺ ትርጉም ኣለዎ ወይ ኣገዳሲ ትብልዮ ነገር ማለትና እዩ። ነዚ ውጥን እዚ ኣብ ምውጻኡ ምስ ፈተውትኽን ስድራ ቤትክን እንተተኻኢሉ እውን ምስ ናይ ቁጠባ ሞያውያን ክትማኸርሉ ትኽእሊ ኢኺ። ንኣብነት ወርሓዊ ደሞዝኪ እኹል እንተኾይኑ ክንደይ ንመጓዓዝያ፣ ክንደይ ንመግብን መስተን፣ ክንደይ መሐለውታ ከጽንሓኪ ከፋፍልዮ። ተረፍ እንተረኺብክሉ ካብ ጥቓኺ ምርሓቑ ከድልየኪ እዩ። ኣብ ገንዘብ ኣረኣእያኺ እውን ምቕያሩ ከድልየኪ እዩ። ገሌና ገንዘብ ጫማ፣ ክዳን፣ መስተ ወዘተ ኮይኑ እዩ ዝረኣየና። ካልኦት ከኣ ተኣኪቡ እንታይ ፍረ ከምጽእ ይኽእል ይሰኣሎም። ስለዚ ግን ገንዘብ ከም ምሕሻሽ ዘተሓሕዝ ቀሊል ምስሊ ኣብ ኣእምሮኺ እንተሎ ናብ ዝዓበየ ስእሊ ቀይርዮም። ኣብ ህይወትኪ ትደልይዮም ዓበይቲ ነገራት እንታይ እዮም ሓሲብኪ ንገንዘብ ምስዚ ሓሳብ እዚ ኣቋርንዮ። መብዛሕትና ገንዘብ ኣብ ኢድና እንተሎ ዘድልየናን ዘየድልየናን ክንዕድግ ይድርኸና እዩ። ስለዚ እቲ ቀዳማይ ሜላ እንታይ የድልየክን ክንደይ ገንዘብ የድልየክን ምንጻር እዩ። ነዚ ምስ ወሰንኪ ካልእ ነገር ከም ዘድልየኪ ፈሊጥኪ ተረፍ ገንዘብ እንተለኪ ካብ ጥቓኺ ኣርሕቕዮም። ኣብ ባንክ ምቕማጡ ኸኣ ዝሓሸ ኣማራጺ እዩ። ባንክ ኣብ ርእሲ ሕጋውን ውሑስን ምዃኑ ናይ ምቑጣብ ባህርያት ክተጥሪ ይሕግዝ እዩ። እቲ ተረፍ ገንዘብ ኣብ ጥቓኺ እንተሎ ግን ክተልዕልዮን ክትጥቀምሉን ቀሊል ስለ ዝኾነ ክሽገሪ ኢኺ። ገንዘብ ብመንጽር ኣመጻጽኡ እንህቦ ዋጋ ዝተፈላለየ እዩ። ከምቲ ዝበልክዮ ስድራኺ ዝደለኽዮ ይገዝእልኪ ምንባሮም መግለጺ ፍቕሮም እኳ እንተኾነ፣ እቲ ገንዘብ ብኸመይ ዝኣመሰለ ጻዕሪ እዩ መጺኡ መረዳእታ ከም ዝህልወኪ እንተዝገብሩ ነይሮም ዝሓሸ ባህርያት መጥረኺ ነይርኪ። ሕጂ እውን ሰሪሕኪ ትኣትዊ መንእሰይ ስለ ዝኾንኪ፣ ገንዘብ ንምርካብ ዝሰራሕክዮ ስራሕን ዘሕለፍክዮ ጻዕርን እንተ ደኣ ጸብጺብክዮ፣ ክብሪ ገንዘብ ምርዳእ ኣየጸግመክን እዩ። ናይ ምዕዳግ ስምዒትኪ ክትገትኢ ኣለኪ። ቀስ ብቐስ ከኣ እቲ ትደልይዮ ዘለኺ ባህርያት ኣብ ምውናን ክትበጽሒ ኢኺ። ሓፍትና ሊድያ፣ ብመልስና ዓጊብኪ ክትኮኒ እናተመነና ኣብ ቀጻሊ የራኽበና። ሰሰናዩ ንዓኺ። ሲኔማ ሰመረ። ሰላም ክቡራትን ኣዳለውትን ሲነማ ሰመረ፣ ከመይ ኣለኹም? ሳሮን ይበሃል። ኣብ ሆላንድ እየ ዝቕመጥ። ኣቦይን ኣደይን ካብ ዝሞቱ ነዊሕ ግዜ ኮይኑ ኣሎ። ኣነ ድማ ዓዲ ክመጽእ ብዙሕ ኣሰቃቒ ነገራት እየ ኣሕሊፈ። ብዝኾነ ኮይኑ ግን ኣይተንበርከኽኩን። ኣብዚ ዓዲ ኣብ ኮሌጅ ይምሃር ኣለኹ። እንተኾነ ግን ካብ ምንታይ ምዃኑ እንድዒ ኣብ ሓደ ነገር ኣተኲረ ክሓስብን ክሰርሕን ኣዝዩ የጸግመኒ ኣሎ። ብሓሳብ ናብ ዘየለ ቦታ ይኸይድ። ተምሃሪት ኮሌጅ ብምዃነይ በዚ ጸገም እዚ ኣብ መጽናዕቲ ይሽገር። ኣብ ግዜ መጽናዕቲ ኣብ ሓደ ገጽ ብዙሕ ግዜ ይወስድ ወይ እናንበብክዎ ኣይርድኣንን። ተመሊሰ ብሓይሊ እናቃለብኩ ከንብብ እብል እሞ መሊሰ ብሓሳብ ይጠፍእ። ብኣተኩሮ ስለ ዘየንብብ እየ መስለኒ ይርስዕ። ብምሉእ ኣድህቦ ክሰርሕ እንታይ ተገበርኩ ይሕሸኒ? ዝኸበርኪ ሓፍትና ሳሮን፣ ፈለማ ስለቲ ኩሉ ነገር ከይሓባእኪ ዘካፈልክና ነመስግነኪ ንፈቱ። ብምቕጻል ኣተኩሮ ብፍላይ ኣብ ግዜ መጽናዕቲ ኣመና ኣገዳሲ እዩ። ኣተኩሮ ዘይሃብክዮ መጽናዕቲ ከምቲ ዝግባእ ኣብ ኣእምሮና ክስረት ኣይክእልን እዩ። ስለዚ ከመይ ጌርና ኢና ኣእምሮና ኣብቲ ክቃልብ ወይ ከድህብ ዝደልዮ ግዜ ክንጸምዶ ንኽእል? ኣእምሮና ካብ ኣተኩሮ ምሃብ ከሰናኽሎ ዝኽእል ብዙሕ እዩ። ናይ ደገ ረበሻን ናይ ውሽጢ ረበሻታትን ክንብሎ ንኽእል። ናይ ደገ ጸለውቲ ነገራት ንምርኣዮምን ንምክልኻሎምን ኣዝዩ ቀሊል እዩ። ንኣብነት ናይ ሰባት ዘረባን ህላውነትን ዝርብሸና ወይ ምንቅስቓሳቶም ዕላሎምን ኣእምሮና ዝሰልበና እንተኾይኑ ኣብ ሰብ ዘይብሉ ቦታ ኮይና ክነጽንዕ ንኽእል። ግድን ካብ ሰባት ተኣሊና ክንከይድ እንተዘይክኢልና፣ ንኣብነት ኣብ መደቀሲ ዶርም እንተሃሊና ነተን ሰባት ውጻ ክንብለን ኣይንኽእልን ንኸውን። ስለዚ ከም ኣማራጺ ኢርፎን ኣእቲና ልስሉስ ሙዚቃ እናሰማዕና ነቲ ናይ ደገ ድምጺ ከነዐግሶ ንኽእል። ምንቅስቓሰን ከይርብሸና ኸኣ ናብቲ ምንቅስቓሰን ዘይንርእየሉ ከም መንደቕ ገጽና እናጠመትና ከነጽንዕ ንኽእል። እቲ ኣዝዩ ከሸግረና ዝኽእል ናይ ውሽጥና ድምጺ ወይ ረበሻታት እዩ። ብዝተፈላለዩ ምኽንያት ዝብገሱ ሓሳባት፣ ፍርሒ፣ ሻቕሎት፣ ሕርቃን፣ ዋላ እውን ፍቕራዊ ሓሳባት ኣድህቦና ይሰርቁ ስለ ዝኾኑ፣ ነቲ ኣብ ቅድሜና ዘሎ ወይ ክንሰርሖ እንደሊ ሙሉእ ኣድህቦ ከም ዘይንህቦ ይገብሩና እዮም። ነዚ ከመይ ጌርና ንቆጻጸሮ ገለ ገለ ሓሳባት ከካፍለኪ። ኣእምሮኺ ናትኪ ስለ ዝኾነ፣ ዝደለኽዮ ዝእዘዝን ዝተግብርን ምዃኑ ምእማን። እዚ ኣተሓሳስባ እዚ ነቲ ኣእምሮኺ ካብ ዓቕሚ ንላዕሊ ኮይኑ ዝስምዓኪ ዘሎ ስምዒት ኣብ ምውጋድ ሓይሊ ክኾነኪ እዩ። ኣብቲ ብኣድህቦ ክትሰርሕሉ ዘይከኣልኪ ኣጋጣሚ፣ ኩሉ ንጥፈታትኪ ደው ኣቢልኪ፣ ኣድህቦኺ ዝሰርቕ ዘሎ ነገር እንታይ ምዃኑ ኣስተውዕሊ። እቲ ጠንቂ ምስ ኣላለኺ፣ ንኣእምሮኺ መልሲ ሃብዮ። ንኣብነት፣ ኣብ ናይ ፈተና መጽናዕትኺ ብዛዕባ ምሸት ዘለኪ ቆጸራ ትጭነቒ እንተሃሊኺ፣ ነቲ ቆጸራ ንግዚኡ ናብ ካልእ መዓልቲ ኣሰጋግርዮ። ምኽንያቱ ኣእምሮኺ ብኽልተ ዓበይቲ ሓሳባት፣ ናይ ፈተናን ቆጸራን እንተተረቢሹ፣ እቲ እትደልዮ ዓቐን ኣድህቦ ክህበኪ ኣይክእልን እዩ። ብውጥን ምጉዓዝ፣ ኣእምሮና ኣዝዩ በሊሕን ዝኣዘዝካዮ ናይ ምግባር ብቕዓትን ዘለዎ እዩ። ሰሪዕና እንተሂብናዮ ኸኣ ዝያዳ ቅልጡፍን ንጹርን ርድኢት ይህበና። ብፍላይ ውጥን ግዜ ኣዝዩ ኣገዳሲ እዩ። ከምቲ ንጥዕናና ዝተመጣጠነ ምግቢ ዘድልዮ፣ ንኣእምሮና ኸኣ ዝተመጣጠነ ሓሳባትን ስራሕን ምሃቡ ኣገዳሲ እዩ። ሓገዝቲ ንጥፈታት ምዝውታር፣ ኣብ ግዜ ተጽንዕሉ ነቶም ዘለዉኺ ህዋሳት ከተሳትፍዮም እንተኽኢልኪ ዝበለጸን ንምዝካር ዝሕግዝን እዩ። ከም ኖት ምውሳድ፣ ዓው ኢልካ ምንባብ፣ ብድምጽኺ ዝተመልአ ኣስተምህሮታት ምስማዕ፣ ኣብ ጥራዝ ወይ እተንብቦ ዘለኻ ጽሑፍ ብርሳስ መሳሊ ምስማርን ካልእ ንናይ ስምዒት ህዋሳት ስለ ዘሳትፎም ኣድህቦኺ ኣብ ምግዛእ ሓጋዚ እዩ። ቅድመ ምድላው፣ እዚ ቀንዲ ኣገዳሲ እዩ። ከምቲ ንርሑቕ መገሻ ዘድልየና ምድላዋት ንገብር፣ ኣእምሮና እውን እቲ እንደልዮ ኣድህቦ ክህበና ከነዳልዎ ይግባእ። ውሽጣውን ደጋውን ምድላው ኣእምሮና ንስራሕ ድሉው ኮይኑ ክቐርብ ይሕግዞ እዩ። ብተወሳኺ፣ ኣብ ብዙሕ መጻሕፍትን መራኸቢ ብዙሃንን ዝተፈላለዩ መሃሪ ጽሑፋት ክትረኽቢ ስለ እትኽእሊ፣ ንዝደለኽዮ ሓበሬታታት መወከሲታትን ክትፍትሺ ነማኽረኪ። ንግዚኡ ግን፣ እዞም ዝሃብኩኺ መበግሶ ክኾኑኺ ይምነ። እምበኣርከስ፣ ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ ዝሰማዕኩምዎ እዩ ነይሩ። በዚ መደብ ዓጊብኩም ክትኮኑ እናተመነና፣ ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንመጸኩም፣ ጸጽቡቑ ንምነየልኩም። ክቡራት ተኸታተልትና፣ ተሳትፎኹም ኣብ መደባትና ዕዙዝ ስለ ዝኾነ፣ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ክቐርብ ኣለዎ ትብልዎ መደባት ጆባእ ክንብለኩም ወትሩ ቅሩባት ኢና። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብን ሼርን ምባል እጃምኩም እዩ እሞ ኣይትረስዑ እናበልና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእን መሃርን ኣዘናግዕን ትሕዝቶታት ክሳብ ንራኸብ ሰላም፣ ጥዕናን ራህዋን ንኹልና። ሰሰናዩ።